ብኸመይ ኢኹም ጋዕሲ ገበርኩም? ኣነ ጋዕሲ ዝገበርኩሉ ወለደ ዞሮ ዞሮ ኣንስቲ ወይ ደቂ ኣንስትዮ እቶም ክገብራ ኣለወን ባህልን ታሪኽን ንምዕቃብ። በቃ ሃምዛ ክኾና ካድና ኹን ድሕሪ ትኽእሉ ሃምዛ ክኾና ካድና ክኾና እየ ድመክር። ካልኣይ ዓመትና ምንኸባርና ቶይ ይስምዐኩም፣ ዝተፍልዩ ነገር ስምዒት እንተሃለኩም። ሃምዚ ኣና ደወ ድርእያ ድደወ ይመስል እብለ ድሓስብ ድወ። ከዚ ኩልና ናግዕስ ዶ ወይ ሃምና ቀድና ወለድና እዞም ጥራሕ እዞም ታሪኽ ዝሰርሕዎም ጋዕሲ ዝገብሩ? እንኳዕ ንመበል ካልኣይ ዓመት ስነዳዊ ታሪኽ ባህሊ ህዝቢ ወጀራት ብሰላም ኣብጽሐኪ። ኣሜን። እንኳዕ ብሓደ ኣብጽሐና፣ እንኳዕ ለኣጋነየና። እሺ፣ ስምኻ ኣፋልጥና። ስመ ሰላም ብርሃኑ እየ ድበሃል፣ ካብ ባሕሪ ሓጸ እየ መጸ። እሺ፣ የቐንየልና። መጀመርያ እንኳዕ ኣብጽሐኪ ድዚ መበል ካልኣይ ዓመት ደግመ፣ ካሱ እቲ ትኽክለኛ ዝና ወጀራት ባህልኩ፣ ትኽክለኛ ቁናነ፣ ትኽክለኛ ዓለ፣ ትኽክለኛ ጫመ፣ ኩሉ ነገረ ድወጀራት ይመስል ኢልኪ ዶ ትሓስቢ? ሃምዚ ኣና ደወ ድርእያ ድደወ ይመስል እብለ ድሓስብ። ድወጀራት እኳ እንድዒ ድደወ ግን ይመስል ሃምቲ ደወ ዳወረሰትኒ። ጨለ፣ ዝሮ ዝሮ እኳ ሕና እኳ ቆልዑ ደና ናይ ንእሽተይ ስኽሪ ንእሽተይ ኢኺ፣ ና ወለድና ድርማመ እንድገብራ። ሕዚ ናትና ና ወጀረተይትና ማለት ገና ቅድሚ ሓዳር ድነት ወጀረተይቲ ሰበይቲ ወይ ጓል ማለቱ ሓያም ጎዝ ኢና ንጽውዖ ማለቱ። ብሃምዚ መልክዕ እንኸዳ ጸኒሐን ወይ ፍልይ ዝበለ ነገር ጸኒሕዎን ኣከዳድነን ኣቋያነን ኩሉ ነገረን ማለት እዩ። ኣና ሃምዲ ስምዐ እንዲ ባዕለ ሃምዲ ፈልጦ ናደታትና ናዘን ዕብይ ዝበላ ኣደታትና ይድርሞምኦን ብትኽክል ሃምቲ ዝገለጽካዮ ናዘን ጎርዞ ሃም ኣና ልክዕ ወጣት ና ኣሕዋተ ግን ሃምዚ ቁናኖ ዝተቆንነ ኾድናኹ ጋመ ንእስ ዝበላ ከኣና ንእስ ዝበላ ኣሕዋተለ ራንጎ እንድገብራ። እዋ፣ ሃመይ ዶ ክብለኪ ደልየ፣ ንኣብነት ሕዚ ኣሕና ከዚ መብዛሕትኡ ሰብ ናተምሃረ ይኹን ብስራሕ ይኹን ፈቓድ ዓዱ ድኸድሎ። እዚ ባህሊ ኩ ደርጋ ናተሰረስዕ ድኸድሎ፣ ደርጋ ጠፉ ኖ ኣይለ ክበሃል ክኽእልና፣ ብሃመይ መልክዕና ንስንዶ ድግበአና፣ ባህልና ድምዕቃብ ተወትወይ ንገብርና ኢና ኢልኪ ትሓስቢ? በቃ እቲ ማሕበረሰብ ዝዓብዩ ድንኦ ወላዲ ሃምዚ ንእሽተይ ወለዶ ድንኦ ኸዚ ንኣከበ ካምህር፣ ሃምዚ ና ወለዱ ታሪኽ ድምፍላጥ ሃምዚ ገራገሮ ንውዕል መጽናንና፣ ሃምዚ ናበለ ታሪኽ ምምሕላፍ፣ ና ታሪኽ ምውርራስ፣ ና ባህሊ ምውርራስ እንዳሃሉ፣ እቲ ሓድሽ ወለዶ ደይ ሃምሱ ዘይገብረሉ ምኽንያት ኣይለ ይብለ ድሓስብ ሃም ባዕለን። እዋ፣ ማለት ሃመይ ዶ፣ ኸዚ ንኣብነት ባህሊና እንድሕር ክዕቀብ ኾኑ ኩሉ ግሻዕ ንገብሮ እኔና። ኸዚ ሕና ዓመት ዓመት ድዛኡ ባህሊ ታሪኽ ወጀራት ብልና ስለ ድኻበረ ደይ ክኻብር ክኽእሉ። ምኽንያቱ ካብ ዓድና ወፅና ወላ ድዝንኦ ሰብለ ኸዚ ስረና ምግባር፣ ንሓደ ሓደ በቃ ካልእ ና ካልእ ና ውጭ ስታይላት ናው ና ወፃኢ ዓዲ ኢና ንገብርና። ድዚ መንእሰይ ወለዶ፣ ድዚ መንእሰይ ወጀረተይ ሃምስ ክድበላ ኣንስቲ ወይ ደቂ ኣንስትዮ እቶም ክገብራ ኣለወን ባህልን ታሪኽን ንምዕቃብ። በቃ ሃምዛ ክኾና ካድና ኹን ድሕሪ ትኽእሉ ሃምዛ ክኾና ካድና ክኾና እየ ድመክር። ድባዕለ ካብ ባዕለ ጀምርለ ብዙሕ ክፍተታት እነኒ እና በቃ ድምእራም ክምክር ቀስ ናበልኩስ ዳ ባህለ ክምለስ በል ደላ ኣናለ። የለ፣ ብጣዕሚ ደስ በሃሊ። ደዓመታ ኢኻ ትውን ጽብካ ስኺ። ደዓመታ ና ባህሊ ታሪኽ ዝወጀራት ብደንብ እኮ ዓመት ደዓመት ብደንብ ጎር ጥንክር ነው ብልና ስለ ንሓስብ፣ እስኺ ደዓመታ ካስኽቶ ንጽበ። ቶ ስራሕ እዚ ክትመጽእ ደዓመታ ድዚ ደራፍቲ ለኢኺ፣ ድዝኩ ወይ ብደርፍ መልክዕ ደው ወይ ደዓመታ ድዚ ነገር ኣስተዋጽኦ ትገብሪ ነገር ወይ ልክግበር ነው ክትሓስብዮ ነገር እንሓሉ፣ መጠረሻ ዕድል ክህበኪ። እሱ ሕቡኡ ጋህዲ ኣሻዕታ ጋህዲ ክገብሮ ድለሊ ድልበ ድኖ ማለት እዩ። በቃ ደዓመት ኣማ ብዛ ክግነ ዝሮ ዝሮ ኣሻዕታ ትርእይዎ። በቃ እዛ ናግነ ከና ማለት እዩ። ወይ ለቁርማ ሓደ ደርፊ ንጋነና ብደርፊ ማለት እዩ። ሰለል እንድሕብልኩም እለ። ጨለሽ እንያቐንልና። የቐንየልና። ጸኒሕካ ከፈታው ዓድኻ፣ ጎረባይካ ድኻ ንብስኻ፣ ውዓል ምሕደራ ኣብዝኻ ገና፣ ኣየ ጉዱ ጨነቐናና። ሽኒ መጀመርያ ስምኩም ኣፈልጥና። ስመ ሃይለ በላይ ይበሃል። ተወለድኩሉ ቦታ ጣብያ ሰንዓለ ቁሸት ሓዳለው። ጨለ፣ ብጣዕሚ ደስ በሃሊ። መጀመርያ እንኳዕ ድመበሊ ታሪኺ ባህሊ ስነዳ ህዝቢ ወጀራት ዝኾነ ደመር 20 ዓዲ ወጀራት እንኳዕ ብሰላም ኣብጽሐኩምና። ተደስ ብሎ ሃም ተሰምዐኩም ለማዕልቲ እዚ ካልኣይ ዓመትና ምንኸባርና፣ ይስምዐኩም ትፍልይ ነገር ስምዕት እንተሃለኩም። ኣና እዚ ስምዒት እዚ ብጣዕሚ ደሐጉሰኒ። ዓሚ ብተወሰነ መልክዑ ኣኽብርና ይጸንሕና። ለለ ሕዚ ድዚ ደመር እዚ ኣሕዋትና ካብ ርሑቕ ቦታ ህንደይ ክሳራ ኮስርኩም ድዚ ብምጻኹም ካስለ ካልኣይ እዚ ባህልና ክዓቢ ህጠፊኡ ዝጸንሐ ባህሊ ዳምዕባይ ስለ ዝኾነ ብዙሕ ምሁራን ስለ ትጎንይዎ ድዚ መዓልቲ እዚ ብጣዕሚ ደስ ይብልና ናዚ ዕለት እዚ። ቅድሚ ሁሉማ ናይ ዶ ሸድነ ጸንሐ ጉማ ሕንግደይ። ሰዲነ ሓምሸዳኒ ግመል ትኾርኒ። ጨለሽኒ። ባህልና ግን ኣሕና ወለድና ወጀረቶት ንመስል ኢና ብኹም ዶ ትሓስቡ? ከርና ኣሕና ወጀረቶት ንመስል ኢና ብልና ጥዕር ለና ህሊ ሕዚ። እንድሕር ጠንክርና ግን ህሊ ሕዚ ሓጋዚ ደጋፊ ሃምደይንስእን ንኣምን ኢና ንሕና። እዋ፣ እቲ ኣበሃለ መጀመርያ ስነዳ ባህሪ ታሪኽ ስለ ዝኾነ፣ እዚ ስነዳ ባህሪ ታሪኽ እዚ መጀመርያ ሕና ባዕልና ንመስል ነና፣ ባህልና ንመስል ነና ማለት ሕዚ ካ ጨጉርና፣ ካ ኣከዳድናና፣ ካ ኩሉ፣ ካ ንቓጽዖ ጫማ፣ ካ ንገብሮ ነገራት ኩሉ፣ ኩሉ ነገሩ ወጀርቶት ንመስል ዶ። ጥራሕ ድለም መዓልቲ ኣይኮነይ፣ እሱ ድማንኛውም ድስራሕ ዓለምና ድስራሕ ኮን ለና፣ እዚ ባህልና ናኽብሮ ዶ፣ ወጀራት መስልና ዶ ከድለና፣ ወጀርቶት ሃምና ቀዳም መስልና ዶ ከድለና፣ እንድሕር ዘይመሰልና እዩ ተውተው ንገብርና እናልኩም ትሓስቡ? ዋይ፣ ኣንሕና ሃምዚ ድሓስብ ለናዮ እንድሕር ኾኑ፣ ከርና እዚ ሰዓት እዚ ዝና ወለድና ባህሊ ሃም ዳም ምጥፋእ ዶ ጎሙት እንዶ ሕዚ፣ ሕዚ እዚ ባህሊ እዚ ኣንሕና ክጠፍእ ኣይብሉ እዩ ድብል ዕላማ ሕዝና ብትምህርቲ ስለ ትምሃርና ትምህርቲ ብዚ ትምህርቲ ሕዝናዮ እናና እዚ ባህሊ እዚ ሃመይ ገብሩ ክጠፍኡ እንዶ ና ወለድና ብሃመይ ክጠፍኡ ኣሎ ይብልና ዕላማና ዓልምና ብጥራሕ ድለማዕ እንተ ዝተይኮነ ካነ ጋለ ድሕርነ ጋለ ድዓመት ኣለ ድዝመጽእ ክየናዊ ዓመት ለ ንሕና እዚ ባህሊ እዚ ናኽብሮ ኢና። ክዳንና ይኹን ስታይልና፣ እዚ ጨጉርና፣ ኣቃጻጽዓ ጫማና ኩሉ ና ወለድና መስልና ንኽዳን ንሕና ኣይንሓድጎ እዩ፣ ናቋርጻ ይኾን ናይ እዚ ንቕጽለሉ ኢና። እዋ፣ ስለዚ ማለት ንእሽቶይ ጎናና ወይ ንእሽቶይ ወጻና ካብ ባህልና ቀስ ብቀስ ግን እቲ ባህልና ዳጸንሑና ሙሉ ሰበና ድብል ሓሳብ ክልሕዞ። እዋ፣ በቃ እሱ ኣሕና ብዙሕ ጨጉርና ለ ብክልተ ጉንዲ ዝናላ ተቐርድድና፣ ጫማና ለስረና ለ እትሕት ኣበልና ላተዓጠቕና፣ ዕጣቕ ለ ጠፍኡ፣ ኩሉ ና ወለድና ባህሊ ዳምጥፋእ ስለ ድነቐለ፣ ኣሕና ብዚ ትምህርቲ ትምህርናዮ እና ሕዚ ግን ና ወለድና ባህሊ ጎደሎ ሃምደ ይብሉ፣ ርና ተዓዝብና ባህልና ናመሓይሾና ንሕና ሕዚ ህለ ነጋ። ጨለ፣ ጋዕሲ፣ ጋዕስኩ ማለት ብሃመይ ትጀምርኩም ስለ ጋዕሲ እስቲ ድነኩም ኣመላኽታ፣ ብሃመይ ኢኹም ጋዕሲ ገበርኩም? ኣነ ጋዕሲ ድገበርኩሉ ወለደ ዞሮ ዞሮ ሕና ሕዚ ብዚ ሰዓት እዚ ቃደም እቶም ድብሉ ወለዲ ጋዚ ድጋዘዩ ዳግዕሲ ድብል ጸንሑ። ግን ጋዕሲ ዞሮ ዞሮ ሕዝናዮ እና ንሕና ብዚ ሕዚ ሰዓት ና ጋዝ ምግዛእ ተይኮነ በቃ ጨጉርና እኩ ምልክት ክህሎ የብሉ፣ ሙሉእ ክኾን ኣለዎ ድብል ዕላማ ሕዝናዮ እና ና ጋዕሲ። እዋ፣ ድዮ ቃደም ወለድና ጋዕሲ ሓደ ናይ ምልክት ጅግንነት ገብሮም ይወስድዎ ጸንሖም። ጅግና ጅግና ጥራሕ ዳግዕሲ ጸንሑና። ሕዚ ኩሉ ሰብ መግዕሲ ኾኑ። ኸዚ ኩልና ናግዕሲ ዶንና ወይ ሃምና ቃደምና ወለድና እዞም ጥራሕ እዞም ታሪኽ ዝሰርሕዎም ጋዕሲ ዝገብሩ? ግልግል ገብረስላሴ ስብሓት፣ ግልግል ካሕሱ ኪሮስ፣ ግልግል ከላርኖስ፣ ግልግል ገይረ መሓሪ፣ ግልግል ባራክ ስብሩ፣ ግልግል ሃይለ ማርያም ሕዳግ፣ ግልግል ኣፎይ ገብረ ኪዳን፣ ግልግል ደሞ ዘበረ። ዋ፣ ኣንሕና እዚ ብዙ ናቃደም ኣካይዳ እንድሕር ኾኑ ናቃደም ሕማቕ ሰዓት ስለ ዝጸንሐ፣ ጋዝ ስለ ዝጸንሐ፣ ዳርዮ ዶ ኦፈሮ ዳግዕሲ ጸንሑ። ብዚ ሕዚ ሰዓት ግን እዚ ጋዝነት ለጠፉ፣ ሰላምነት ናምጽእ፣ ስታይልና ሓደ ዓይነት ንኾን፣ ጨጉርና ኩሉ ሃግዕሲ ኣለዎ። እዚ ብክልተ ጉንዱ ዝንኻ ክቕርድ ኣይብሉ፣ ሙሉእ ክኾን ኣለዎ ድብል ዕላማ። ካስለ፣ እዚ ጨጉሪ እዚ ማለት እዩ። ጨጉሪ እግዚኣብሔር ዝፈጠሮ ጨጉሪ ጥራሕ ኩሉ ሰብ ሓደ ዓይነት ስታይል ክድሕዝ ኣለዎ። ጨጉሪ ሙሉእ ክኾን ኣለዎ። ጥራሕ ድዛ ለማዕ እንተ ዘይኮነ ድወትሮ ኩሉ መዓልቲ ሃምስ ክኾን ኣለዎ። ጨለ። ያው ዝሮ ዝሮ፣ ብጥቕልል ዝበለ መልክዑ ባህልና ስለ ዝኾነ፣ ጋዕሲ ና ባህልና፣ ና ወጀራት መግለጽ ባህሊ ስለ ዝኾነ፣ ኩልና እናግዕስነና፣ ብተኻእለና መጠን ባህልና ባዕልና ድምሳል ንኾነና ድብል ክልሕዞማ። ድሕሮይ፣ ሕዚ መጠረሻይ፣ ሃመይ ውል ክቕጽል ነዎ ባህሊ ታሪኽ እዚ ወጀራት፣ እዚ ባህሊ እዚ ከይብረዝ፣ ንኣብነት መበቆልነቱ ሓሉ ክኸድ እንድሕር ኾኑ፣ ተይተይ ንገብር ኢና ንሕና ብፍላይ ወጣት ኢልኩም ትሓስቡ? ወጣትማ ሓደ፣ እዚ ኩሉ ግዜ ደመር ላገበርና ንመኻኸር ኣለና። ካልኣይ፣ ምሁር ሓውና ስለ ድኖ ድቶም ምሁራን ላጠየቕኻ እቲ ክጸሓፍ ድግብኦ ብጽሑፍ ላሰነድኻ ሃምዚ ላገበርኻ ኣንሕና ለለ ካዚ ሕና ጀምርናያ ድቶም ደቂቕትና ኣሕዋትና ላኸበርና ዞሮ ዞሮ ሰብስና ምክብባር እንዳሓሉና እዚ ባህሊ እዚ ኣይጠፍእ። ብምክብባር ብደመር ላተኣከብና፣ ምስ ደቂ ኣንስትዮ ደመር ደቂ ኣንስትዮ ይኹን ደመር ደቂ ተባዕትዮ ይኾንና እዚ ብሓደ ኾንና፣ ናዕብዮ ኢና። ካሱለ፣ ዝወጀራት ዝበሃል ዓዲ፣ ዓዲ ፍቕሩ፣ ዓዲ ሰላሙ፣ ኣደም ዓዲ ጸባ ጸንሑ፣ ዓዲ መዓር ጸንሑ። ሌሚ ሰዓት እዚ ሃም ሕመቕ ውልኖ፣ ኣናእሽቱ ዳሃም ዳኻል ላቀየርና ስደት ለበዝሑ። ስደት ሃም ንጠፍእ ገብርና ተሓባብርና ድዚ ነገር እዚ ናጥፎ ድብል ዕላማ እነና። እስካሱ ባህልና ናዕቢ እነና ንሕና ድዚ። ጨለ መጠረሻ፣ ድዛኡ ዕንቁ ይገብርኩም ናኹማ። እዚ ዕንቁ እዚ ተው ይበሃል። ማለት ደይፈልጥ ሰብ ኣና ፈልጥ ኣለኹ እየ። ደይፈልጥ ሰብ ስለ ድህልና ግን እዚ ዕንቁ እዚ፣ ንስኻርኩም ገብርኩም ናኹም ዕንቁ ተው ድበሃል፣ ተው ስሙ። ተው እዩ ድገልጽ እዩ። ስሙ ዳኻ? ኣዋ ሓደ ስሙ ድሕረለ ተው ድገልጽ፣ መንእሰይ ኮንካ እሱ ምግባር ተው ጥቕሙ። እዚ ዕንቁ እዚ መጀመርያ ስሙ ጀነቶ ድበሃል፣ ዕንቁ ጀነቶ ድበሃል። ዕንቁ ጀነቶ ማለት፣ ናይ መንእሰይ ወርዒ፣ መወርዒ መልክዑ እዚ መጋየጹ። ጨለ ካቶም መግለጽታት ወይለ ሃምዚ መወርዕ ድበሃልኩ ሓደ ዕንቁ ጀናቶ ማለት እዩ። እዋ። እሽን ሓንቲ ቃርያትኒ ዳዓመት ኣይ ብሃመይ መልክዑ ክኸድነዎ ዳዓመት ኣይ ካሕና ቶ ንጽበስ መጠረሽ ዳዓመታ ቶ ንቀላቀል ካዚ ባህሊ እዚ ወይለ ብሃመይ ውሉ ክኸድነዎ ዳዓመት ኣይ ካዚ ብድለዓለ መጠኑ ቶይቶይ ክስርሑ እንኦዎም ብደንብ ገርካ ታሪኻይ ባህልኻይ ድምስና ድኹም ትሓስቡ? ዳዓመታማ ሕዚ ዞሮ ዞሮ ብተወሰነ መልክዑ ሕዚ ትርእዩ ኣሎ። ዳዓመታ ካዚ ብድሖሸ መልክዕ ሃም ኣሕዋትና ሰኣልቲ ድመስሉና ብስእሊ ትናቃደምናው ነገራት ብስእሊ መልክዕ ይኹን ብግጥሚ መልክዕ ይኹን ብድራማ መልክዕ ይኹን ገብርኻ ዳዓመታ ብዓብዪ ሚድያ ብድንእዎ ገብርኻ እዚ ባህልና እዚ ብጽሑፍ መልክዕ ሰንድኻ ክሓልፍ ኣለዎ ዳዓመታ። ጨለ ባህልናይ ታሪኽናይ ሰንድና እዩ ቶና ንርባሕ። ኣሕና ባህልናይ ታሪኽናይ ብምስናድና መስሕብ ቱሪዝም ክኾን እዚ ባህልና ሃምዚ ኣብነት ስርዓት ጋዳ ድበሃል ነው ሕዚ ዲ ዩኔስኮ ትመዝግቡ ነው ብሃምሱ መልክዕ ክኾኑ እዚ ናትና ባህሊ እንድሕር ኣፋልጥናዮ ንዓለም ማለት ነው መስሕብ ቱሪዝም ክኾኑ። ስለዚ ክሳዕ ዩኔስኮ ድምዝገብ ቅርሲ ዓለም ክኾኑ ክሳዕ ድምዝገብ ንጽዕር ነና ፍልፍል ኣታውና ንገብሮ ነና ብልኩም ትሓስቡ ማለት እዩ። ኣዋ ብሱ ድሓስብ ኣና ብሱ ኣና ንሓስብ ኩልና። ያለሽን ያቐኒየላ ዓርከዋ። ያቐኒየላና ኣለ እዚ ገሻ ገበርኩም ድዚ ቃለ መጠይቕ እዚ ድገበርኩም ብጣዕሚ ኣመስግናና ኣለ። መንቲ ሓድነት መንቲ ሰላም ፍቕሪ እቶም ሓዊ ዓይኑ ደይግበር ግብሪ ሓደ እግሩ ድኻፈለ ግብሪ ማእኸል ነኹራ ጥቓ ቀይሕ ባሕሪ ዝገብረ እኳ ደይጠየቕኩ ክብሪ ኣይጠየቕኩ ወርቂ ኣይጠየቕኩ ብሪ ማይ ማየ ድኣመልኩ ጎረሮ ማሕዳሪ።